ሰላም፣ ኣብ ናይ ሎሚ መደብና ካብ ንሪኦ ትማሊ ምሸት ረኺበዮ ነይረ ኣወል። በፂሕዎ ዘሎ ናይቲ ከባቢ፣ ብዙሓት ኢቭን ዋላ ሃገራውያን ኮይኖም ኣብዚ ሚድያ ከማን ጠቒስዎም ኣሎ ሽሙ። ክዝርጋሓ ሓዲረን ኣለዋ። ህፃን ጳውሎስ ዳዊት ትማሊ ጥሒሉ ኣብ ቀላይ ከም ዝረኸብዎ እዮም ዝሕብሩ ዘለዉ። ኤርትራውያን ኣብ ኡጋንዳ ዘለኹም፣ ካባኹም ኣድሕኖ ወዲ ሰብ፣ ኣብ ኡጋንዳ ኮይንኩም ስራሕ ትበኣሱ፣ በስመ ኣብ ዘይትብሉ፣ ሰላም ዘይትገብሩ። ኣነ እኮ ዝገርመኒ ዘሎ ናይዚ ከምኡ እውን እዚኦም ብቻ ኣይኮኑን። ሕጂ ኻስ፣ ፈቲኻ ጸሊእካ ኣነ እየ ዝገዝኣካ። እንታይ ክትገዝኣኒ እስኻ ውፉይ ይብለኩም ኣለኹ። ኣነ ብፍላይ ውፉይን እዚ ወዲ ድሪ ኣብ ግናን ውፉይ ኣብ ማሰሪኦ ወፂኡ። ኣቦይ ፀሃየ ዝበሃል። ብሰብ እስከይ ክልምን ከቢፀ ብሰብ ባዕለይ ክልምን። ነፍሱ መንገሰ መዓር ወለል ናፈሰሰ። ዓይነይ ሪሓነይ ረሓናይ ልበይ ውህብቶ። ሰዶ ዝልበይ ኩሉ ሰዶ ዝዓቕለይ። እዚኦምን ካልኦትን ኣብዚ መደብ እዚ ክንርኢና ሰናይ ምክትታል። ሰላም ሰላም ጋይስ፣ ከመይ ትኾኑ? ናይ ሎማዓንቲ ቪድዮታትና ብጣዕሚ ደስ ደስ ዝብሉ ለምህሩን ብጣዕሚ ዘዘናግዑን ቪድዮታት ዘለኹም መፅአን ኢኹ። እንተመችኩም ላይክ ግበሩ፣ ቻናል ተፈቲኹማ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። ኣነ ኣብ ህይወተይ ዝምንየ እንተልዩ መጀመርታ ጥዕና እዩ። ንኣምላኸይሲ ዕድመን ጥዕናን ክበኒ ኩሉ ግዜ ዝልምኖ። ኩሉ ድሕሪ ጥዕና ስለ ዝኾነ። ጥዕና እንተሂብኒ ኣምላኽ ነቲ ዝደልዮ ዘለኹ ራእየይን መጻኢታተይን ከተግብሮ ስለ ዝኽእል። ጥዕና እንተዘይብለይ ግን ዋላ ዝሃለወ ሃሊኒ ዋላ ነቲ ክበጽሖ ዝደለኹ ምብጻሕ ክበጽሖ ኣይክእልን እየ። ኩሉ ብዘይ ጥዕና ስለ ዘይከውን። ኣብ ህይወትካ ዘገድሶ ንወዲ ሰብ ጥዕና እዩ። ጥዕና ንኽበና ኸኣ ንኣምላኽና ክንልምኖ ይግበአና እዩ። ኩሉ ድሕሪ ጥዕና ስለ ዝኾነ። ጥዕና እንተዘይብልካ እንታይ ትገብር? ዕድመን ጥዕናን ከኣ ይሃበና ንኹላህና። ማዕከናት ዜና ናይ ጀርመን ካብ ትማሊ ምሸት ኣትሒዘን ብዛዕባ ህፃን ጳውሎስ ዝሕዝን ዜና ክዝርጋሓ ሓዲረን ኣለዋ። ህፃን ጳውሎስ ዳዊት ትማሊ ጥሒሉ ኣብ ቀላይ ከም ዝረኸብዎ እዮም ዝሕብሩ ዘለዉ። ንምሸቱ እውን ፖሊስ ብዛዕባ እቲ ጉዳይ ሓቂ ምዃኑ ህፃን ጳውሎስ ድማ መይቱ ከም ዘሎ እዩ ዘርጊሑ ማለት እዩ። ብጣዕሚ እዩ ዘሕዝን። ኩሉ ሰብ ተሻቒሉ፣ ከይተሓለለ፣ እቲ ብርሑቕ ዘሎ ብጸሎት፣ እቲ ኣብ ጀርመን ዘሎ ድማ ኤርትራዊ ኮነ ኢትዮጵያዊ፣ ከምኡ እውን ጀርመናውያን፣ ኣብ ጀርመን እውን ዝተፈላለዩ ትካላት ንህፃን ጳውሎስ ንምርካብ ኩሉ ዝከኣሎ ፈቲኑ እዩ። ግን ዕድል ኣይተገበረን። ህፃን ጳውሎስ ብህይወት እንከሎ ክርከብ ኣይተኻእለን ማለት እዩ። ካብ ትማሊ ምሸት ኣትሒዞም ድማ ዝተፈላለዩ ማዕከናት ዜና ክዝርግሕዎ ሓዲሮም ኣለዉ። ምስቲ ኣውደ ኣመት ምንባሩ፣ ገለ ሰብ እውን ካብ ብማስ ሜድያ ዝርዳእ ብኡ ብፖሊስ ክሰምዖ ብምባል ኢና ክሳብ ሕጂ ከይዘርጋሕናዮ ሓዲርና ማለት እዩ። ኣብዚ ሕጂ ሰዓት ግን፣ ዝበዝሐ ማዕከን ዜና ከም ናይ ንግሆ ትሕዝቶ ገይሩ ክዝርግሖ ኣርፊዱ ኣሎ። ንቤተሰብ ጽንዓት ይሃቦም፣ ንህፃን ድማ እግዚኣብሔር መንግስተ ሰማይ የዋርሶ ክብል ይደሊ። ኣየሳእነና። ብሩኽ መዓልቲ። እዞም ብፍቓድኩም ካብ ህይወትና ወፂኹም ግን ከኣ ኣውደ ኣመት ክበጽሕ ከሎ ብእንቋዕ ኣብጽሓካ ዝብል ቴክስት ካልእ ሻዕ ናብ ህይወትና ክትኣትዉ ትደልዩ ሰባት ኣባል ኣጸጽጸ ግና ናሕስ ጽቡቕ ኣለና። ኣረ ትግርኛ ናተይ ሕጂ ኣይስማዕንን። ጽሩይ ኣይኮነን? ኣይ፣ ጽሩይ እዩ፣ ግን፣ ሓቂ ንምዝራብ ከምዚ ሰብ ተዓጽፍዮ ገይሩ እዩ ዝወስዶ። ኣነ ፈልጠኪ እየ። ንዓይ ከም ዘይተዓጽፍዮ ፈልጥ እየ። ነቲ ሰብ ግን ብምንታይ ተረድእዮ? ሓንቲ ነገር ክፍትነኪ እየ። ኦኬ። ኣነ ሓተካ፣ ኣነ እየ ዝፍትነኪ። እስኪ ሓንቲ ኖርማል ቃል ተዛረቢ። ዊንታ እንቋዕ ደሓን መጻኺ ናብ ገዛይ እስከ በልኒ። ኣይገድፈክን እየ። እዛ እስኩ ልሰስኽን እንታይ ክብለኪ ዊንታ? ዊንታ እንቋዕ ደሓን መጻኺ ናብ ገዛይ። እንቋዕ ኣብቅዓኒ ገለ በልኒ። ዊንታ እንቋዕ፣ እ? ዊንታ እንቋዕ ደሓን መጻኺ ናብ ገዛይ። ዊንታ እንቋዕ ደሓን መጻኺ ናብ ገዛይ። ዊንታ? ዊንታ? እዞም ብኽልተ ቃል ገለ ድጽውዑ ሰባት ምሽ ኣለዉ ተኒና ዓርክ። እንታይ ብኽልተ ከማም ቃል? የብልካ እንዲ። እንታይ ብኽልተ ቃል? እዞም ብኽልተ ቃል ድጽውዑ ደኣ ምሽ ኣለዉ በዓል ኣኮ፣ ኣሞ፣ ዞማ፣ ሓሙ ገለ ዝበሃሉ የብልካ ንሶም። ኣኮ። እዋ። ኣኮ ሕጂ ኣብ ስዑድያ ቀደም እዩ ጌታ። ኣሎ ኣኮኻ። ኣብ ስዑድያ ሕጂ ሲ ብመርከብ ምሽ ኣሎ ገለ። ኣብ መርከብ? ኣብዚ ገለ ማስቲካ ገለ ይሸጥ ነይሩ። ኣብዚ። ኣኮኻ? እወ፣ ባጽዕ። እወ፣ ጽቡቕ። ሕጂ መርከብ ምስ መጸት፣ ናብታ መርከብ ተሸኒጉ ኣትዩ ናብታ ውሽጢ። እወ። ተሸኒጉ ነቲ ናይ፣ ምሻሎ እዚ ኦክስጅን ገለ ምሻሎ። ኢንጂን። ኢንጂን። እወ። ኣብኡ ተሸኒጉ። ተረዲኣ ኣለኻ? በቲ ጀነሬተር። እወ። ብኡ ተሓቢኡ ተረዲኣ ኣለኻ? እኳ። እወ፣ ተኺሉ። ስዑድያ ጀዛን፣ ደቕደቕ። እወ፣ ካብቶም ጀዛን ዝኣተዉ ድዩ? ጀዛን። እወ፣ እወ፣ እወ። ስዑድያ ኣትዩ ጀዛን ከይበለ፣ ጀዛን ምስ ኣተዉ፣ ስዑድያ ምስ ኣተዉ ማለት እዩ። እኳ። እወ። ገለ ዓይነት ሰብኣይ ሃፍታም፣ ሳልሕ ቢን ጠላል ዝበሃል ሰብ ይላለ። ስዑዳዊ። ወዓረብ። ወዲ ጀዛን ኣብ ገለ ግጥም እያ እዛ ሳልሕ ቢን ጠላል፣ እወ፣ እወ። ሳልሕ ቢን ጠላል። ሃፍታም እዩ ነጃሕ፣ ከምዚ ከማይ ገለ ገለ ዓይነት ነጃሕ እዩ። እወ። ምስ ላለ ገበለ ምስ ስራሕ ጅምር። ኣኮኻ። ኣኮ እወ። ንሱ ሰርሕ፣ ሰርሕ፣ ሰርሕ ኣብ ጀዛን። ሰርሕ፣ ሰርሕ፣ ሰርሕ። ነዛ ሳልሕ ቢን ጠላል 9 ሚልዮን ጣዕ ኣይብላን ትሩፋ። እንታይ ትዛረብ ኣለኻ? ኦ! ኣኮኻ። ኣኮ እወ። ሰብኣይ። ትሩፋ እዩ ነዛ ሳልሕ ቢን ጠላል። እሳ ትደልዮ። እወ። ንሱ ኸ የሽካዕ በቲ ትግራ ገለ ትደልዮ። እወ። የሽካዕ ገለ ኣብ ጀዛን እኮ። እወ። ሕጂ ኣብ ጀዛን። ትሕቲኡ፣ ኣብ ጀዛን እወ። እወ፣ እወ። ኣብ ትሕቲኡ እወ። ኣለዎ ማፍያ ግሩፖ። ጀምዓ። ነቶም፣ እወ፣ ነቲ ኣብ ትሕቲ ሳልሕ ቢን ጠላል። እወ። እወ። ግሩፖ ማፍያ። እወ፣ እወ። ማፍያ ምስኦም ከዓ ይደልይዎ ሞቶ ገለ ገይሮም ኣኮኻ። ኣኮ ብሞቶ ገለ እዮም ደልይዎ። እወ። ደሓር እሱ ኸዓ የሽኩዕን በቲ ኣንጎሎ፣ እወ። በቲ ፍግራ ገለ መለ ምሻ ኣለዎም፣ ጠልጠል ዝበለ ክዳውንቲ ገለ ጣዕ ኢሉ ይርምየ ኣሎ፣ እወ። ጥዕሞም ገለ ገለ። ደሓር እቶም ማፍያ ጣዕ ኢሎም ሕዝዎ ማለት እዩ። ነኮኻ። ነኮ ይዎ። እወ። ናብ ሳልሕ ቢን ጠላል ምስ ወሰዱ ሓሪቑ እሱ ኸዓ 9 ሚልዮን እወ። ጣዕ ኢሉ ኣቐቲልዎ። ከሪቡ። እወ። ከሪቡ። እወ። ከሪቡ። እወ። ሙሉእ ረፍዲ ዶ ወደይ ብኽርበት ትዕልል ኢኻ? ምስ መን ደኣ ዓቢኻ እሞ? ኣነ ምስ ዓባይ። ዓባይካ። እወ። እሞ ተኒኒ ዓርከይ፣ እሞ ዓባይካ ድዩ ትሰደን? እማ ዓባይ ከሪበን ከይትብለን ተኒኒ። ዓባይ ሰዓል። ወሲዳተን? ይበሃል። ውፅኢት? ሆስፒታል። ቦታ? ኦሮታ። ኣበይ ተቐቢረን? ናብና ተኽለ። ዋይ ክርበ፣ ሙሉእ መዓልቲ ዶ ወደይ ብኽርበት ክትዕልል ትውዕል ኢኻ? ሶሪ በዛ ዓርከይ። እንታይ ጌርካ? ናይ ሙታን ኮይነ ተሓኪያ። ደይ ኩላትና ናብኡ ኢና ታቴኒ ገሌና ንዓርከይ። ዳ ኣለና፣ ገሌና ዳ ኣለና። ሕጂ ኻስ፣ ፈቲኻ ጸሊእካ ኣነ እየ ዝገዝኣካ። እንታይ ክትገዝኣኒ እስኻ ውፉይ ይብለኩም ኣለኹ። ኣነ ብፍላይ ውፉይን እዚ ወዲ ድሪ ኣድግናን ውፉይ ጫማ ሰሪቑ ወፂኡ። ኣቦይ ፀሃየ ዝበሃል ናይ ምምሕዳር ዋርድያ ነይሩ፣ ብዓዲ ቀይሕ ስፈየለይ ኢልዎ ተመላጠጥ ከመይ ዝበላ ቆርበት ጫማ ሰሪቕወን ትግራይ ኣትዩ ኢሎም። እዘን ጫማ ብምምሕዳር ንኡሳን ምምሕዳራት ይድለያ ኣለዋ። እዘን ጫማ ይምለሰን መጀመርያ። ኣብ ጫማ ዘይተኣመኑ ኣብ ታንኪ ንኣምን ኢና ንሕና። ኣብ ንእሽተይ ተኣምን ኣብ ዓቢ ክሸመካ እዩ ዝብል ዋላ መጽሓፍ ቅዱስ። ተን ጫማ ይምለስወን ኣብ ታንክን ባንክን ክንኣምን። ካልኣይ ወዲ ድሪ በትሪ ጉስነቱ ኣብ ገረብ ኣንጠልጢሉ ብራሾ ማዩ ንትግራይ ዝኣተወ ካብ ሕንጻጽ መቐለ 20 ደርሆ ዝሸይጥ ዝነበረ ሸቃጥ ደርሆ ንዓይ እዚ ኢሊት ክኾነኒ ይክእልን እዚኦም ሰፈይቲ ዘረባ እሊት ኣይኮኑን እዮም እዚኦም ንዓና ማለት እዩ። ንሕና ብሱላት ሓዊ ሓዊ ዝጨኑ እሊታት ኣለውና። ፖለቲካ፣ ኣነ ደይመርሓኩም። ኣበይ ኣሎ ሕጂ እዚ መሓሪ እዚ? መሓሪ ሓወይ፣ ፍርንጭት ተለካ ንዓይ እዩ ዝመርጸኒ። እዞም ፍርንጭት ኣልቦ እዮም እኮ ዝጻረፉ ዝውዕሉ ዘለዉ እዚ። ንዓይ ምረጹኒ፣ ኣነ ክመርሓኩም። እዞም ተቃወምቲ ካላስ ወዲቕኩም ኢኹም። ሓፊሰ ከም ብሓድሽ ከላግበኩም ኣነ ኣለጋጊበ፣ ኮላ ገይረ ሰሪሐ፣ ዕሬ እንደገና ክመርሓኩም ንዓይ ምረጹ። ብዓቢ ድምጺ ምረጹኒ ንዓይ። ስኢልኩም ከም ደቂ ዛግራ በቲ ኸይዱ ሓደ በይኑ፣ እዛረብ ሓደ በቲ ኸይዱ ይጋጮ ኣሎ ኣብዚ ሚድያ እቲ ዘረባኹም ዛቱ ትበኺ ኣለኹም። ሕጂ ኸዓ፣ ህወሓት ንምንታይ ዓዲግራት፣ ዓዲግራት፣ ዓዲግራት። ዓዲግራት፣ ዓዲግራት፣ ዓዲግራት። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብህብረ። ተቓላይ ትግራይ ምንሽሩ ክንዲ ፍላሽ ወዲ ትግራይ ኣቢልዎ እዋይ እዋይ። يا إلهي. إنه أبا خليفة. مرحبا. شبيه رجل البرية. يا من روعة. يا للروعة. ኣብየት ንቕንዮ ጫቑጫቕ፣ ኣቤት ጫቑጫቕ፣ ኣቤት ቲክቶክ፣ ኣቤት ቲክቶክ፣ ጦቕ፣ ጦቕ፣ ጦቕ ክትብል ኢኻ ሕጂ። እወ፣ እቲ ዝገርመኒ ግን ኣቱም ሰባት፣ በዓል ወልዱ ዘርኡ ቅድሚ ኣወል ትግራይ፣ ዓደይ ትግራይ ዝበሉ፣ ክሳብ ሕጂ ትግራይ ከይኣተዉ፣ በዓል ኣወል ግን በቋራጭ መገዲ ድሕሪኦም ዝጀመሩ፣ ድርገም ተዘሚትኩም። በዓል ወልዱ ዘርኡ ተዘሚትኩም። በዓል ወልዱ ዘርኡን ካልኦትን እቲኦም ትግሪኒን መዓዝ እዮም ናብ ትግራይ ክኣትዉ? መዋእልኩም ደኣ ትግራይ ክብሉ 4 ዓመት ሙሉእ ትንፋስና የውጻኹም። በዓል ኣወል ግን በቋራጭ፣ ዓዲ ሃሎ ከይድና ክነውጻካ ኢና ኢልኩም ትፍክርዎም ዘይነበርኩም ዓዲግራት መጽዩ ካብኡ እውን ኣርሒቑኩም። እታ ዝነበረትኩም ኣጥፊእኹማ። በቃ ሆላንድ ኾንካ ባንዴራ ምብብል ኣቢልካ ትግራይ ምባል ይሓጅ ደኣ። የለ። ትግራይ እውን ኣይትኣትዉን ኢኹም። ምሽ ኤርትራ ትግራይ እውን ኣይትኣትዉን ኢኹም። ሰብኣይ ትኾንካ ንዓቶ። ሰብኣይ ትኾንኩ ንዕነ እተዋ። ውፉይ ንዕስክራ ሕጂ እተዊ። መን እያ ክትኣቱ ሕጂ? እዋይ፣ እዋይ፣ እዋይ ቲክቶክ ትኹን ኢኻ ሕጂ ጫቑ፣ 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 ጣቕ ክትብል እያ ቲክቶክ ኣቱም ሰባት። ገለ ሰባት ኣምላኽ ኣቦይ ዕለተ እንጀራ ኣይትኽልኣኒ፣ ዕለተ እንጀራና ኣይትኽልኣና ኢላ ክትጽሊ ከላ፣ ገለ ኸኣ ናይ ኣወል ኣጀንዳ ኣይትኽልኣና ኢላ ትጽሊ እኳ ኣይትሰኣናን እያ። ሕጂ በቃ ጨቐጨቕ ክትብል እያ፣ ግርም ኣጀንዳ ደርቢለን ከይዱ። ጉድ እዩ። ከምዚ ዓይነት ጆሮ ይረኣኹም። ደሪቡሎም ኣታ። ድሕሪኦም ጀሚሩ ሲ፣ ቅድሚኦም ድቕድቕ ኣድዮ። ጨዋ፣ ጨዋ ዝኾንካ ቆልዓ። ኣዘኪርክና እንዶ ግዳ፣ ኣብ ገዛና እምበር ኣናጹ ሸጊራና። ስምንጭዋ እንዶ ግበሩለን። ገጢመኖ። ነየናይ ገጢመኖ? ነቲ ፈውሲ? ነሱ እምበር ፈውሲ ደኣ መን ሂብዎ? ኣንታ ንስኻስ ዘይትዛረቦ እኮ የብልካን። እሞ ድሙኸ? ናቱ ገዲፍኪ ክትዛረቢ፣ ዘይንሱ ደኣ መን ይገብር ኣሎ? ኢሂ። ስጋ ኣይበልዕን። እሞ ዋላ ኣንጭዋ? ኣንጭዋ ሓምሊ ድያ? እዋ። ኣታ ቆልዓ? ወይ ኣነ። ዋላ ምስአን ዝኾነ ስምምዕ ኣለዋ። እንታይ? ገለ እንዲኻ ክትዛረብ? ካብ ትሰረቕኮ ምቐላኒ ኣነ ኣይበልዕክን ኢለ ኣለኹ። ኣላ እሾኽ ሽኮር። ሎማዓንቲ ጭንቀተይ እንዲኻ ብትን ኣቢልካለይ። እንኳዕ መጻኻ። ኣቲ ሰባት፣ ናስ ደርሆ ሕረዶ? ቀሲ ደሞ ሊ፣ የኾነ ደርሆ ብዕራይ ለውደቕ ክሳ ኣይኮ። ኣይ፣ ደርሆ ናረዶ? ካበይ እንታይ ደርሆ ዓብዪ ነገር ገይራቶስ? ኣቤት፣ ኣቤት። ወዲኻ ዶ? ዋይ፣ ሰከንዳት እምበይ ኢሉ ሓራሪ ደከፍ። በዓለገ። ኣቲ እንታይ እዚ? እታ ኮይኑ እታ ናይ ሞተ? እሞ ናብ መጀመሪ እዩ። ተሓሪደ ይፈልጥ ማለት እዩ። ተመሪዕኻ ዲኻ? ከ ስንግል ኢኻ? ይሄ እንታይ ይመስል? ወይ፣ ኩሉ ትመስልን ኢኻ። እንታይ ከም ትመስል ተዝፈልጥ ዳኣ ኣይምሓተትኩኻ እኳ። ንበይንኽን ኢኽን ሰበይትኽን? ዋ! እንታይ ማለት እዩ እዚ? እምበር ስንግል፣ ስንግል ኢኻ ትኸውን። ብኸመይ ደኣ ከምኡ ኢልክናኒ? ንበይንኻ ኢኻ ንስኻሲ። መን እሞ ሕራይ ክትብለካ ንዓኻ? ንዓኻስ መን እያ ሕራይ ክትብለካ? ኦይ። መን እሞ እያ ሕራይ ክትብለካ? ምስ በዓልቲ ገዛይ ኣብ ገዛይ ሃሪሰሲ መሴጅ ይመጸኒ። እና እዚ መሴጅ እንታይ እዩ ኢለ ተራእኽዎ፣ ኣብ ፌስቡክ ፎሎው ተጌርካኒ ኢኻ ዝብል ሜሴጅ እዩ መጺኒ። እና መን እዩ ኢለ ተራእኹ፣ እና ቀደም ፍቕረኛ እያ እቲ ሜሴጅ ዝለኣኸቶ ማለት እዩ። ኣነ ለ ፎሎው ባክ ይምልሰላ እሞ፣ ደሓር ካብኡ ሃይ ትብለኒ። ኣነ ለ ተመሊሰ ሃይ ይብላ። ካብኡ እንታይ ትብለኒ፣ ሓዳር ሃም ልገበርካ ሰሚዐ፣ ግን ክሻዕ ኸዚ ኣነ ካብዛ ኸዚ ምሳኻ ለላ ሰበይትኻ ኣነ እየ ልፈትየካ ገለ ትብለኒ። ኣነ ለለ ላብ ሰበይተይ ቆላሕ ኢለ ይርኢ እሞ፣ ሰበይተይ ብምሉእ ልባ ንኣየ ኣሚና ለጥ ኢላ እያ ሃሪሳኒ እያ። ወዲያው እንታይ ልብል ሓሳብ መጺለይ፣ ሰበይተይ እኮ ሃምዚ ኢላ ብምሉእ ልባ ክትህርስ ልገበራ፣ ወለዳ ሓዲጋ፣ ኣሕዋታ ሓዲጋ፣ ቤተሰባ ሓዲጋ ሃምዚ ኢላ ብምሉእ ልባ ክትህርስ ልገበራ፣ ኣባየ ለለዋ እምነት እዩ። ህንድዚ ልኣመነትኒ ሰበይተይሲ፣ ሃመ ገይረ ሕማቕ ነገር ኣብ ልዕሊኣ ክፍጽም ኢለ ስለ ልሓሰብኩ፣ ወዲያው ኣትየ፣ ልዛና ቀደም ፍቕረኛይ ብሎክ ገይረያ ይብለና፣ ና ሎማዓንቲ በዓል ታሪኽናና። ኣነ ይኾንኹይ። እና ሰብ ሓዳር ለለና፣ ልለኣመነትና ሰበይትና ብደንብ ተኣመንቲ ንኹን። ደቂ ኣንስትዮ ለሃሙ ኮፒ ሊንክ ግበርዎ፣ ላብ ብዙሕ፣ ላብ ሰብ ሓዳር ይብጻሕ መምሀሪ ስለ ዝኾነ፣ እዚ ታሪኽ እዚ ኮፒ ሊንክ ግበርዋቶ። ደቂ ኣንስትዮ ለለኽን በተለይ ሪፖስት ኮፒ ሊንክ ግበራ። ደቂ ተባዕትዮ ለለ ስና ኣሕዋትኽም ሰብኡት ልክመሃርሉ ኮፒ ሊንክ ሪፖስት ግበርዎ። ይመቸዮም። ማሸላ ካብዛ ንእሽነሽ ዝምርቐካ እኮ ዘነ ልዋልድ ይኾናልካ ኣለዋ በቃ። ይገርመኩም እኳ እዩ። ናይ ነሽነሽ ምርቓ እኮ ሰሪሑ ባኻ። ኣነስ ፓስተር ከይከውን ጥራሕ እዚ ነሽነሽ እሲ። ጋዜጠኛ ኸዓ መበልዮ። ኣይዝል፣ ኣይዝል። ጋዜጠኛ መኻበል እየ፣ እቲ ዘንትል እየ። ኣይዝል። ነሽነሽ ጋዜጠኛ ዶችላንድ ሃገረ ዶችላንድ፣ እስከ፣ ነሽነሽ ጋዜጠኛ ሃገረ ጀርመን። ሃገረ ጀርመን። ነሽነሽ ጋዜጠኛ ሃገረ ጀርመን ከዓ መበሊ። ጋዜጠኛ ናትና ኣብ ቲክቶክ ኣብ ዝኾነ ከኸብረልና ኢና ንደሊ። እዎ። ከብረልካ፣ ዋ፣ ንሱ ተዘይገቢሩ ኢልካ ደኣ እሞ ምስጋና ኣድጊ ርግሒት ዶ ክትገብር ኮንካ? ኦ፣ ሸላ እኮ ዳርጋ ብስሩ እኮ ኣይመፂን ኣብዛ ሜዳ ካርማ ሓግዝና እባ። ንዓባ ኣብ ትሕቲ ኣምላኽ እኮ ነሽነሽ ከተመስግን እዩ ዝግበኣካ ሸላ ዓይኒ። እያ፣ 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 ክንደይ ወዳት ደይ ነዋልድ ምዃን ዝኣብያኦም ደለዋ፣ ሸላ ዓይኒ። ዋ፣ ዋ፣ ይሂ፣ እወ፣ ሓቂ ክልኸ፣ ነሽነሽ ክምርቐካ ኣለዎ፣ ሓቂ ምርቓኻ ክሰርሕ ኣለዎ። እዚኣስ ሓቃ ሸላ ዓይነይ፣ ክንደይ ኣዋልድ በቃ ይሕዝዎን ይሕዝኦም፣ ይፈትሖኦም። ክንደይ በፂሑ? ፍትሕ ይበዝሕ ኣሎ። ናይ ነሺ ሓውና ደኣ እኮ ትበፂሓ ሸላ ሓወይ፣ ትበፂሓ። ትበፂሓ፣ ትበፅሕ። ትበፂሓ። ሕጂ ኸ ካርማ ክትምረቕ እንተደሊኺ ደሓን ናብ ነሽነሽ ክነመሓላልፈኪ ንኽእል ኢና። እወ፣ ዋ፣ እወ፣ ኣነ መርቐን በቃ እዚኦም ነገራት እዚኦም ክኾኑለይ ይደሊ እየ ገለ ኢለ ናተይ ሆቢ ክነግሮ እየ በቃ። በቃ ከማን እንተልክ ደሓን ኣሕዋት ሓግዝዋ ኢኹም። ነሽነሽ ሓውና ኸ ደሓን እምበረ መጠን ጥዑም ሰብ እዩ። ኣብ ምምንጫት፣ ዓለምሲ ኣብ ምምንጫት እያ ዘላ። ኣብ ሓልዮት ገለ፣ ዳሕራይ ከዓ ዕብለላ። ምክንያቱ ትኸስበሉ ከስበልካ ዘሎ ንቡር እዩ። ምሳሌ ምግባት እዚታት ስለ ዝኾነስ ብዙሕ ከምዚ ከምዚ ዋላ ክትመሓየሽ ትኽእል ትኸውን። ምናልባት ወዲ ሰብ ተሰሪዑ ግን እዚ ቁጠባዊ ኣካይዳ ይኹን እዚ ኣብ ማስ ሜድያ እንሪኦ ዘለና ዘየድሊ ዘረባታት፣ ስኢልካ ሕብረተሰባት ምቅላል፣ ንተፈጥሮ ገልቢጥካ ካልእ ተፈጥሮ ምግባር፣ እዚታት ኩሉ እዚ ዳርጋ ምስ ማስ ሜድያ ይምፅና። እዚ ከዓ ረአይዎ እሞ ተስፋ ቁረፁ ዝዓይነት እምበር ኣሕዋት ኮይንኩም ንበሩ ይመስል። ሕጂ እንታይ ኮይኑ ይስምዓካ? ውሑዳት ሰባት ነዛ ዓለም ሒዞምሲ ነቶም ብዙሓት ሰባት ከጥፍኡና ዝደልዩ ኮይኑ ይስምዓካ፣ በቲ ናይ ቀዳማይ ክፍሊ ኣረኣእያ ማለት እዩ። ማለት ጥራይ ዕብለላ፣ ሓቅነት ዝጠፍኣሉ፣ ዕብለላ ዝበዝሓሉ፣ ምንዕዓቕ ዝዕንብበሉ፣ ንሰብ ኣብ ክልተ ደረጃ ኣብ ሰለስተ ደረጃ ከፊልካ ንስኻ ከም ቀዳማይ ደረጃ ትኾነሉ፣ ፍሉይ ፍጥረት ኮይንካ ዝኾነ ነገር ኣብ ኢድካ ሃብቲ፣ ስልጣን ገለመለ እንድሕር ኮይኑሲ ማለተይስ ሕማቕ ትርኢ ኣለኻ ማለት እዩ እምበር እቲ ስልጣን ደሊኻ ማለት ዘይኮነስ ምቁርነት ናይ ዓለምሲ ዳርጋ ምናዳ በቲ ናይ ቀደም ድሕር መዚንካዮ ቀደም ሕውነት እዩ ነይሩ። ወላ ሓደ ንሕናሲ ወላ ሕጂ ንምሳሌ ኣብ 2 ቅርሺ ዘየእቱስ ንሚልዮን ዝሓስብ ኣሎ። 2 ቅርሺ ክእቱ ዘይክእልስ ሚልዮን ቃሕ ብሎ። ብቃሕሲ ናብ ቆቃሕ ተቐይሩ ሰብ ማለት እዩ። ስለዚ 2 ቅርሺኻሲ ክንዲ ሚልዮን ቆፂርካ ምንባር እዩ ነይሩ ቀደም ማለት እዩ። ስለዚ ህይወት ዳርጋ ኣብዚ ህይወትሲ ዳርጋ ዓለምሲ ብናይ ሕሶት ትነብር ዘላ ኮይኑ ይስምዓኒ ማለት እዩ። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ ዘይምልከተካ? ወዲ መን ኮንካ? ወዲ ሚሊሻ ስርናይ፣ ወዲ ሚሊሻ ስርናይ ስንዓና ክትውዝዓና ኣይምልከተካን እዩ። እንታይ ማለት እዩ ሚሊሻ ስርናይ? ትፈልጦ ዲኻ? እንድዒ ነቦኻ ሕተቶ ኸድካ። ሰብኣይ ተኮይንካ ካብ ትፍክር ምስ ዝኾነ ሰብ ክትራኸብ ርእየካ ኣይፈልጥን እየ። ኣራኽበኒ ኣለዎ። ስደዶም ደቂ ዓድኻ ኣለዉ ድዮም? መለከን ኣትላንታ ሲ ኣብ ደገ ዘለኹ። ኣትላንታ ከይድኩም ስርከብዎ ንመሓረ በሎም ራዮ። ሰዓት ክንደይ ኣሎ መሲልካ? ሰዓት 3 ወጋሕታ ኣሎ። ውፁ በሎም። መሓሪ ኣይኮነን ሰብ ክትረክብ ክነግረካ። እስኻ ኣብዛ ቲክቶክ ፈኪርካ። ኣንታ ንዓ ክነግረካ። ኪድ ደቂ ዓድኻ ኣብ ሽመልባሲ። ገጽካ እሞ፣ ገጽካ ኣምጻዮ እሞ። ቆፍቋፍ ወዲ ሚሊሻ፣ ወዲ ሚሊሻ ስርናይ፣ ኣነ ምሳኻ ክዛረብ። ሰወር፣ ሰወር። ትመስል ገጽ ሒዝካ ከማን ኣይትፈክር። ሰብኣይ ኣይፍክርን እዩ። ኩሉ ሰብ ንዒቑካ፣ ኣጥሪፍካና ከማን። ንስኻ ተናዒቕካስ ንዓና ንዒቕካና። ሰብኣይ ትኾንካ ልዝብ ዝበለ ቃል። መን ኢኻ እስኻ? መን ኢኻ እስኻ? ልዝብ ዝበለ ቃል። እንታይ? ኣብቲ ዓላ ትብሎ፣ ኣነ ኣብቲ ዓላ ትብሎ ዝዓበየ ጀርጅን ዝነበረ ናይ ኣንታ ወዲ እዛ ሚኒዋለ፣ ሚኒዋለ ክትሰርሕ መጺኻ ትኸውን። ኣንታ ናተይ እቲ ዝዓበየ ጀርጅን ካብ ኣዴኻ ዘምጽኻዮ መሬት ዓላ ናትካ ክኸውን። ሚኒዋለ ክትሰርሕ መጺኻ ትኸውን። ዕቡጥ ወል ዕቡጥ። ኣንጭዋ። ንዓይ ይፈልጠኒ። ቡትሩስ። ከዳዕ ወዲ ከዳዕ። ከዳዕ ወዲ ከዳዕ። ኣኽላ በቃ። ኣኽላ፣ ኣኽላ። ወዲ ሚሊሻ ስርናይ። ሰብኣይካሲ፣ ሃኒ፣ ቆልዑት ምስ ደቀሱ፣ ኣነ ዝምነዮ። ቆልዑተይ ጎቢዞም እዮም ሕጂ። ኣነ ዝምነዮ ግን ሻወርካ ባስካ ምልእ ኣቢለ። ኣነ ናይ ብሓቂ ሻወር ባስካ ምልእ ኣቢለ። ፍቕረይ፣ እስከ በዚ፣ ኣብዚ ማይ እስከ ከምዚ በል እስከ። ከምዚ ኢልክ እስከ ደቅስ። ከመይ ክኾነልኪ? ሽምዓ ዶ ክውልዓልኪ? ጨና ዘለዎ ሽምዓ ዶ ይሕሸኪ ዋላ ኖርማል? ኣላርጂክ ዶ ክገብረልኪ? እንታይ ከምፅኣልኪ? ዋይን ዶ ይሕሸኪ? ቀይሕ ዋይን ዶ ይሕሸኪ? ከምዚ ናተይ ከዓ ጥዕና ዘለኪ እንድሕር ኮይንኪ፣ ከምዚ ናተይ ዘይኮይንኪ ከዓ ዋይን ዶ ከምፅኣልኪ? ቀይሕ ዶ ይሕሸኪ? ሮዝ ዋይን? እንታይ ክኾነልኪ? ብርእሰይ ዶ ክግምጠለልኪ? ብርእሰይ ተተኺለ ዶ ብእግረይ ከጣቕዓልኪ ንላዕሊ? እንታይ ክኾነልኪ? ፍቕረይ፣ ቀይሕ መንፀፍ ዶ ክኾነልኪ? ብዝባነይ እስከ ሕለፊ፣ ረጊፅኪ እንሕለፊ። ኣነ በጥ ክብለልኪ ከም ቀይሕ መንፀፍ ብዝባነይ ሕለፊ። እንታይ ኮነልኪ ዝብል ኣምላኽ፣ ከምኡ ዝብል ሰብኣይ እባ ፍጠረለይ። ጸሎተይ ስታክ ገይሩ ኣብ ኣየራት ጠጠው ኢሉ። እግዚኣብሔር እንታይ ኢሉ? ሪጀክት ኢሉኒ። ኣምላኽ እንታይ ኢልዋ? ከምዚ ዓይነት ፍጥረት ደኣ እሞ ካበይ ኣብ ተደርበየ ዓለም እናነበርኪ ካበይ ከምጽኣልኪ ኢሉ ንኣምላኽ ንባዕሉ። ካብቶም ኣብቲ ምድሪ ዘሎ ቆላሕ ቆላሕ ኢልኪ ተመርዓዊ ተዘይኮነ ግን በስመ ኣብ መንፈስ ቅዱስ ኢልኪ ብተመስገን ንበሪ ኢሉ ንመድኃኔ ዓለም። ዋላ ንእግዚኣብሔር ጸልየ ኣጨኒቐዮሲ ካበይ ከምጽኣልኪ ኢሉኒ። እዚ ትብልዮ ዘለኺሲ ካበይ ከምጽኣልኪ ኣብ ዝወደቐ ዓለም እንዳነበርኩ። ኣብ ተሰንደወ ዓለም። እዚ ከይከውን እኮ ሄዋን ኣዴኺ ወልፈስፈስ ክትብል ኣስሒታቶ ንኣዳም። ኣብ ዝወደቐ ዓለም ኢኺ ትነብሪ ኢሉኒ እግዚኣብሔር። ስለዚ ከም ተመን ኣብ ሳዕሪ መዓኮርኪ ከዲንኪ ጸሎት ጌርኪ ንበሪ ተባሂለ። ጸጥ ኢለ ኣነ ብጭውነት ቡነይ እንዳሰተኹ ቡን እንዳሰኸርኩ እየ ድዕሊ። ዋላ ሓንቲ ኣማራጺ የለን። ስለዚ ከምኡ እንተዝኾነልና ትምኒት እዩ። ከምኡ እንተዝኾነልና ግን ሰላም። ንምንታይ እዮም ደቂ ሰባት ዝጠቕሞም ነገር ገዲፎም ዝጎድኦም ነገር ዝፈትዉ? ነቲ ዝጠቕሞም ከዓ ብጣዕሚ ዝጸልእዎ። ፈተና ሕጂ ተሪእናዮ፣ ፈተና ብጣዕሚ እዩ ዝጠቕመና። ፈተና ኣብ ሪሌሽንሽፕና፣ ሰባት ንዓና ኣታክ ክገብሩና ከለዉ፣ ኣብ ህይወትና፣ ገንዘብ፣ ብስድራና፣ ብብዙሕ ነገራት ንፍተን ኢና ደቂ ሰባት ኣብዚ ዓለም ክሳብ ዝሃለና ፈተና የጋጥመና እዩ። እቲ ፈተና ብጣዕሚ ንምንታይ ኢና ንጸልኦ? ካብ ኮምፎርት ዞንና ስለ ዘውጻና። ኮምፎርት ዞን ግን ንምንታይ እዩ ዘይጠቕመና? ንፈተና ስለ ዘይቀርበና። ልክ ኣመይ መሲልኩም? ቀዳማይ ክፍሊ እናተምሃርካ ከለኻ ቀዳማይ ሓደ፣ ቀዳማይ ክልተ ገለ ኣሎ። ኣብቲ ቀዳማይ፣ ኣብታ ናትካ ደቂ ክላስካ ኮፍ ምባልትካ በቃ ምስኦም እቲ 8 ወርሒ ድዩ 9 ወርሒ በቃ ጽቡቕ ኢኻ ተላሚድካ ትጸንሕ። ሃንደበት ካብኡ ተፈላሊኻ በበይንኻ ክላስ ክበጽሓካ እዩ። ከም ኣብነት እየ ዘምጽእ ዘሎ። ነዚ ኣይንደልያ ኢና። እታ ኮምፎርት፣ እታ ምስኡ ምጽዋት፣ እታ ምስሓቕ ገለ ለሚድናያ ስለ ዝጸናሕና። ሕጂ እታ ፈተና ከዓ ክንሓልፍ ተኾይና ናብ ካልኣይ ከዓ ግድን ከዓ ፈተና ኣላትና። እታ ናይ መወዳእታ። ነየንቲ ኢና ንጸልኣ ዘለና? እታ ንፈተና ክትቅረብ ከላ ዘላ ስምዒት። ተሓሊፈ ዶ ኾን፣ ተሪፈ ዶ ኾን፣ ወድቕ ዶ ኾን፣ ሰባት ብዛዕባ ይዛረቡ፣ ይኣምንዎ ዶ ኾን፣ ኣፍቃሪተይ ትገድፈኒ ዶ ኾን፣ ስድራይ ይድሕኑ ዶ ኾን፣ ካብዚ ሓሚሞሞ ደሎ፣ እዚ ሓወይ ክወጽእ ዶ ኾን፣ ሕጂ ኸ ገንዘብ ክእቱ ደ፣ ሕጂ ኸ ኣብለን። እዚ ዘሎ ኦቨርቲንኪንግ፣ እዚ ዝመጽእ ዘሎ ቤታ ላዕለዋይ ሬንጅ ኣእምሮና መዓት ሓሳባት ዘሰላስሎ ዘሎ ሪል ስለ ዝመስለና ዘሎ እዩ። ግን የእምሮና ንዓና ሰርቫይቫል እዩ፣ ንሰርቫይቫል እዩ ተፈጢሩ ናትና ማይንድ። You know፣ ንዓና ፕሮቴክት ክገብረና ድዩ። That's why ሞር ሓሳባት ዘብለና ንዓና ንምታን ንኽሕሉ ኢሉ ይኸውን ዝገብር። So ፈተና ይጽለዎ፣ ፈተና it's a beautiful thing። ስቲል ዋላ ከምኡ እንዳበልኩ ከለኹ ቻሌንጅ ከጋጥመኒ ከሎ፣ ኦፍ ኮርስ ናተይ ማይንድ ርርር ኮይኑ እኮ ከምዚ ከጋጥም፣ ሕጂ ከምዚ ከጋጥም እኮ ይብለኒ። ግን ኣነ ኣይኣምኖን እየ። ንምንታይ እየ ዘይኣምኖ? I know it beyond the ፈተና። ድሕርቲ ፈተና እንታይ ከም ዘሎ ስለ ዝርደአኒ። ያ፣ ዝኾነ ነገር ኣብ ህይወትና ክመጽእ ከሎ ገለ ነገር ከስግረና ደልዩ ኣሎ። ሓደ ነገር ፈተና፣ ድሕርታ ፈተና ዘላ ሪዋርድ ኣላ። ነታ ሪዋርድ ኣነ ፈትዋ እየ። ድሕርታ ፈተና ዘላ፣ ምስ ሓለፍካ ዘላ ትወሃባ መቑሽሽ፣ ንሳ ኣላ ድሕሪኣ መቑሽሽ ማለት እዩ። ሬዚስታንስካ ክኸውን ይኽእል እዩ። ብጣዕሚ ኣነ ሓያል እየ፣ ጠንካራ እየ፣ ዋላ ሓንቲ ነገር ኣይሰብርን ትብል ሓንቲ መጽያ ትርቆ ድኹምሽ ተብለካ። ኣነ በቃ ምንም ኣይከውን፣ ሽዑ ኣፍቃሪትካ ከም ገለ ሸተት እንድሕር ኢላ በቃ ዓለም ዝተወደአት ኮይኑ ስምዖ፣ ኣእምሮኻ በቃ ከይዱ ገለ ብለካ። No, it's not right. ፕሊስ፣ ኣእምሮኹም ኩሉ ዝበለኩም ሓቂ ማለት ኣይኮነን። ካብ 60 ክሳብ 80,000 ዝሓሰብ ኣእምሮና ሓሳባት ይሓልፍ ኣብ መዓልቲ። እዚ ኩሉ ከዓ ፖዚቲቭ ማለት ኣይኮነን። ካብ 80%፣ you know፣ ተደጋገምቲ ሓሳባት እዮም ናይ ትማሊ እዮም። እቶም 90% ከዓ ኔጌቲቭ እዮም። So which is መብዛሕትኦም ኔጌቲቭ ስለ ዝኾኑ ኣይትእመንዎም። God bless you። መሪጽኩም ሕሰቡ። I love you so much። ፈተና ኣፍቅሩ። ናብ ፈተና እተው ይኮንኩ ዝብል ዘለኹ ግን ቻሌንጅ ግበርዎ ነብስኹም። Accept the challenge and then comfort zone ከዓ ፕሊስ፣ ኣብ ኮምፎርት ዞን ተለኹም ዝተኻእለኩም ኣብ መዓልታዊ ሓንቲ ነገር ቅድሚ ሕጂ ጌርኩማ ዘይትፈልጡ ነገር ክትገብሩ ፈትኑ። ፕሊስ፣ ሓንቲ ነገር ጥራይ። God bless you. I love you all. ዝኾነ ሓገዝ ናይ ሂሊንግ ኣገልግሎት እንተ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። Have a good day. ኣደ ከመይ ቀኒኺ? ደሓን ዶ ቀኒኺ? ኣቲ ኣደ፣ ዋ፣ ደዊለ፣ ደዊለ፣ ደዊለ ምልዓል ክትኣብያ ቴሌፎን። ተኾነ ባዕልኺ ምደወልኪ ነይርኪ። ኣየለ እዚ ኣነ ደዊለስ እንታይ ኾንኪ ኢኺ ዘይተልዕልያ? ኣንቲ ኣደ፣ ናፊቐኪ እኮ እየ። በይነይ ዘለኹ ናፊቐኪ። እቲ ህንጥዩነተይ ከኣ እባ ተረድእለይ። መንፈሳዊ ብሕታውነት ይስምዓኒ ኣሎ። በይነይ ኮይነ ኣንቲ ኣደይ፣ በይነይ ኮይነ። ብዘይ ብኣኺስ ህይወተይ እንታይ ክትከውን እያ? እንታይ ክትከውን እያ ብዘይ ብኣኺ ህይወተይ? ንስኺ እውን ከምኡ። ብዘይ ብኣይ ህይወትኪ ትርጉም ዝበሃል የብላን ኣንቲ ኣደይ። ምሳይ፣ ምሳይ እንድሕሸኪ ኣንቲ ኣደይ። ጓልካ ዶ ንድኻ ይወሃብ እዩ? ኣንታ ድኻ! ዋእ፣ ድዕላነኻ ክንደይ ሃፍታማት ገዲፍናስ ንዓኻ? ዋእ፣ ደሓን። ኣምላኽ ዕድመን ጥዕናን ስለ ዝሃበኒ፣ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? እዋእ፣ ኣለወ። ከምዛ ናትክን ኣዝማን ሽኮር እንዶ ደኣ ጥዕምቲ እያ። ሽኮር እያ እኮ ክተብልካ። ዋ! ነውራም። እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩ። እዋ፣ እሞ ኣነ ወዲ ኤርትራውያን ኣብ ኡጋንዳ ዘለኹም፣ ካባኹም ኣድሕኖ ወዲ ሰብ፣ ኣብ ኡጋንዳ ኮይንኩም ስኻ ክትበኣስ ኢኹም። በስመ ኣብ ዘይትብሉ፣ ሰላም ዘይትገብሩ። ኣነ እኮ ዝገርመኒ ዘሎ ናይዚ ኤርትራዊ ጽጋብ እኳ ኤርትራዊ ብትንሕ። እንታይ ኢኻ ጽጋበኛታት ትገብር ዘለኻ ግን? ኣብ ደገ ወጺኻ ኤውሮጳውያን ባእሲ ርእዮሞ ዘይፈልጡ፣ ገለ ርእዮሞ ዘይፈልጡ፣ ብደናጉልን ገለን ክትበኣስ ባእሲ ርኢኻዮ። ሰብ ምህራ። ኣብ ኡጋንዳ ሕጂ? ኣብ ኡጋንዳ ሰልዲ ከይትሰድሎም። እዞም ሓዋላ ትሰዱ ዘለኹም ኣብኡ ዘለኹም ኣሕዋትኩም ብኸብዶም ሕስቡ። እንታይ ታሪኽ ኣለዎም? ኣብኡ ክሰኽሩ እኳ በስ ብኻርታ ገለ እዮም ተባኢሶም፣ ብቁማር እዮም ተባኢሶም ብዎም እዮም። ተካቱ ርእይቶ። ኣብኡ በኣሱ ገለ እንታይ ትበኣሱ? ፋራ እኳ ይትበኣስ። ውይ፣ ኣታ ካብ ዓድኻ እንድሕር ወጺኻ፣ እቲ ደውጻኻዮ ገንዘብ ነቲ ተመሊስ ሕጂ መሊሰሎም እንተ ትበይ ኳንታ ኣሰይ ገበርኹም። ኣሰይ። በቃ፣ ኣቱም ኣብ ወጻእ ዘለኹም ኣሕዋተይ ከምዚ ኸማይ ኣይትሓውሉሎም እንደኒ፣ ኣይትሓውሉሎም። ካብኡ እናበስ ነቶም ናይ ሊብያ ኸማን ምሕዋል ዓይነት፣ እቶም ናይ ሊብያ ናበይ ይኸዱ? ኣብ ሽግር ገለ መለ። እዞም ኣብ ካምፓላ ዘለዉ፣ እዞም ኣብ ኢትዮጵያ ዘለዉ፣ እዞም ኣብ ገለ ዘለዉ ከዞም በላዕቲ፣ በላዕቲ ጥረ ስጋ፣ ኣብቲ ኢትዮጵያ ዘለዉ በላዕቲ ጥረ ስጋ፣ ኣብዚ ካምፓላ ዘለዉ ከዓ ኢሎም በቃ፣ ውይ፣ ክሽግሩ እዮም ዘለዉ ሸኾ ተፋርሩ። እንታይ ምባእስ ኣብሊጥኩም እዩ? ክትበኣሱ ተደሊኹም ኣብቲ ዓድኹም ከይድኩም ዘይትበኣሱ። ኣብ ዓዶም እኮ ተባኢሶም ኣይፈልጡን እዮም። ኣብ ኤርትራ ከለና ባእሲ ከም ዝርኢና ንፈልጥ ደቂ ኤረ። ኣብ ኤርትራ ሲ ኤርትራዊ ከምዚ ተባኢሱ፣ ብጉሩብ ተባኢሱ፣ ብጉሩብ ገለመለ ዝበሃል ነገር የለን። ካብ ካምቻ ምቅዳድ ሓሊፉ ሲ እቲ ወዲ ኣስመራ ተተባእሰ፣ እቶም ደቂ ሃገረሰብ ተተባእስኩም ሸቲት ጌርካ ኩርሙይ ተብሎ፣ ሕልኮ ወዲቐዮ ገለ ኢልካ ተኸይፍካ በቃ ትኸይድ። ደቂ ኣስመራ ኸ ካብ ካምቻ ምቅዳድ ገለመለ ዝኻረ ገለ ኣይፍለጥን። ሎሚ እኳ ገለ እኳ መጺእና ተባላዕቲ እንስሳ መጺኦም ገለ ዓይነት ሰብ ኢልና ኢና ሰርፈኒ ኢልና ኣብዚ ምድሪ። ትማሊ ምሸት ረኺበዮ ነይረ ኣወል። ልክዕ ምስ ወጸት 3000 ሰብ እንዳረኣየታ ኦንላይን ኣዕሊልና ነይርና። እሱ ዝነገረኒ እቲ ኩነታት በጺሕዎ ዘሎ ናይቲ ከባቢ፣ ብዙሓት ኢቭን ዋላ ሃገራውያን ኮይኖም ኣብዚ ሚድያ ከማን ጠቒስዎም ኣሎ። ሽሞም ኣይጠቐሶምን እምበር፣ ንጥቕሞም ክብሉ ጥራይ ማለት ርኢኹሞም ኢኹም ናብ ዘየድሊ ከይዶም ዋላ ተሰሓሒብና ገለመለ፣ ግን እቲ ግዜ ንቕድሚት እንዳሰሓበ ምስ መጸ ኸኣ ዕርቃኖም እንዳወጹ መጹ ኣለዉ። እቶም ሰባት ክጥቀምሉ ክሓስቡ ጸኒሖም፣ ክጥቀምሉ ኸኣ ጸኒሖም እዮም። At the same time ሕጂ እቲ እዋኑ ስለ ዝኣኸለ እዩ። ስለዚ ንዓይ እንታይ ኢሉኒ፣ ኩልናቶም ምናልባት ኣይተፈለጥናን ብዝብል ርድኢት ነቲ ፍጹም ጌጋ እጅገኹም ሰብሲብኩም ትንቀሳቐሱ ዘለኹም ኣውዓ። እቶም ኣብ ሃገር ኮይንና ንሰርሕ ዘለና ዝምልከቶ ኣካል ዘይፈልጦ ኣይንሰርሕን ኢና እሞ ንገብሮ ዘለና ክንነግረኩም ዝግድደና የለን። ኢቭን እውን ምሽ ኣለካ እዚ ናይ ላስት ትኸዶ መንገዲ ኣሎ። ከይድካ፣ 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 እንታይ ኣፍሪና እንዲኻ ትብል። ሕጂ ብወገን ተጋሩ ከምኡ ዓይነት ስምዒታት ማዕቢሉ። እሺ ጋይስ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተፈቲኹሞ ላይክ ግበሩ። እስካ ዝወዳእኩም ሰባት ድማ ብጣዕሚ እየ ለኽብረኩም። ፈቲኹም ጋይስ፣ ሰብስክራይብ ምግባርኩም ላዕሊ ምብርታዕ ኣይትርስዑ። ቀጻሊ ብዝገራርም ቪድዮታት ምለስ እየ። Peace out።